تشاخصو ملاخت سحليم غانين مس ملاخت خغطم تفتينو دما حلفته تنفاسو كم زنات كاي خون مالتيو باستر بروسبيريتي غوسبل ابيوت احمد علي نزل تبسل مسكرነት ትብርቅ ፖለቲከኛ ይልቃል ጌትነት ከጋብዞኩም ኤርትራውያን ደግሞ አሁን እውነት እንነጋገር ከተባለ እንደው አያደርገውም እንጂ መሳይ ለመሞት ባለመፍራት ከሆነ ኤርትራ ባለስልጣኖች ላመኑበት ነገር ብዙ ርቀት በመሄድና ሐቅን ዘረብ እንተቆይና አይግበሮምበር ንሞት ዘይፍራህ እንተቆይኑ ካብ ኤርትራውያን ሰበስልጣን ንላዕሊ ንዛመኑሉ ነገር ነዊሕ ርሕቀት በመኻድ ዝልለሰባሉ ንጥቅማ ጥቅሚ ይኹን ካለ ሕሱር ነገራት ዘይምብርከኹን ንሞት ዘይፈርሑን ሰበስልጣን ኤርትራውያን ኩሉ ነገር ይትረፈና ኢሎም ማዓንጦም ሸጣቢሎም ጥሜት ፖለቲካው ጸቕጢ ይኹን እገዳታት ይዓግተናን ኢሎም ክብሮም ዓቂቦም በገዛእ ርእሶም ዝነብሩ ዘለዉ ኮይም ኤርትራውያን ስለዚ ሰላም ከመይ ተኾኑ ተሓንደለኹ ለሞንኩም ትልሙዶ ዝማሓራዊ ሚድያ ኣዘራረቱ ዘለዉ ዛዕባታት ክንድሪና ሲንግልካ ሰብ ሓዳርካ ስማ እሺ ኮሞጉን ኢሳያስ አፈወርቂ ንኾይናት ይዘጋጀሉ እዩ እንዳተባለ ኢሳያስ እንደትናንተ ሳድቦ ያቅም እግዚአብሔር ነው ብላችሁ የፈላ ፖለቲካ ነው አሉት በቃ ምንም ቢሆን ምንም ግን ጅል ሳይቀር ጩጬ ሳይቀር ሊማታ ይችላል ስለዚህ ሬዲ ሆኜ ጠብቅ ያለው እንደምታስበው ውጊያው በ5 ደቂቃ ያለ እሺ ዚዮምን ካለቶምን ከንድሬና ሰናሚ ቅጣል እሺ ሰላም ሰላም ኩራት ተከታተልትና እንኳን በደሃን መጻናልና ዝፋር ዝኸረ ቻናል استقدم فيديو مجمرنا نزا ቻናልና حدش زونكم ساعات سبسكرايب شير لايك بمغار دغافكم يفلينا ليتس جو እሺ ቤት እስቲ ከመተው ከሆነና በዛ ቪዲዮ እዚያ እንጀምር ኢትዮጵያ አብዝ ዋንዚ ምስ ኤርትራ አቲዎ ዝነበረ ወጥሪ በሰላማው መንገድ ንምፍታህ ድለው ኮይነለኹ እና በለዛረብ ጀሚሩሉ ቆርሬ በኃይሊ ወደብ ዓሰብ ከሕዜ ዝብል ዝነበረ ነገር ገዲፈየለኹ ከማለት ይዝኸውን ብዙኾነ እዚ ነገር እዚ ከመይ ክረአይ ይግብኦ እንታይሉት ስታሊን ተማሊ ኦዋ በሎ ከፊኡን ኮሎ ስለዚህ እዚ ሰብዚ ወይ ከዓ አብይ አህመድ አብዝ እዋን እዚ ነዚ ሓድሽ ፖሊሲ ሒዙ ዝመጽ ዘሎ ስጋብ ዝደልዎ ዝብኢ ይሕንክስ ከምቲ ዝበሃል ስጋብ ዝደልዎ ንትግራይ ንበይኑ ነምሓራ ንበይኑ ብድሕሪኡ ከዓ ንኤርትራ ዝብል አጀንዳ ከም ዘምጽእ ምንም ዝሰሓት ኣይኮነን ስለዚ ከምቲ ስታሊን ዝበሎ በሎ ከፊኡን ኮሎ ሓንሳብ እታ ናይ ወራር ኩናት አዋጅ አውጅ ዋይ بدحر حجي سق زبل من قصة إرترا حيلتها تأجراي حيلتها تمحى أنت اليوم بوليتيكا يردو من مالت እሺ ቤተሰብ ከምቲ ዝሰማዕኹም ይመስል ዘለኩም ሓሳብ ሕዝጉን ኣብ ኮመንት ክትተኽእሉም እዚ ለቤተሰብ ናፍቲ ዝቕፅል መደብ ይወስደኩም እሱውን ኢሳያስ አፈወርቂ ንኾይናት ይዘጋጆ ይለና ኣሎ ሓደ ሆነ እስቲ እዚ ቪድዮ ክጋብዘኩም እንዳሉት አብይ በድሮን በሚሳኤል በስነ አእምሯዊ የሆነ ውጊያ ሊያስፈራራኝ የሚሞክር ያለው ራሱ ስለፈራ ነው ራሱ አብይ ውስጥ ያለው አብይ ጭንቅላት ውስጥ ያለው ፍራቻን ለማረጋጋት ራሱ አብይ የሚያወራቸው ቃላቶች ናቸው እንጂ እኔን ሻቢያን አያስፈሩም ብለው በጣም አስደስተውናል ምንም ቢሆን ሌላ ደግሞ ይሄ የዶክተር አብይ አፕሮች የፈላ ፖለቲካ ብለውታል በቃ ሰደቡት ጎልም አርጎ ነው የሰደቡ ኢሳያስ እንደትናንተ ሳድቦ ያቅም እግዚአብሔር ነው ብላችሁ የፈላ ፖለቲካ ነው አሉት በቃ ምንም ቢሆን ምንም ግን ጅል ሳይቀር ጩጬ ሳይቀር ሊማታ ይችላል ስለዚህ ሬዲ ሆኜ ጠብቅ ያለው እንደምታስበው ውጊያው በ5 ደቂቃ ያልቅም እሺ ቤተሰብ ከምቲ ዝሰማዕኹም ይመስል ሕዝቡን ዘለኩም ሓሳብ ኣብ ኮመንት ክትተኽእሉም እዚ ለቤተሰብ ናፍቲ ዝቕፅል መደብ ይወስደኩም ሕዝቡን ኢሳያስ አፈወርቂ ንኾይናት ይዘጋጀሉ እንዳተባሃለ እዩ ብዓበይቲ ሚድያታት ከምኡውን በአንጻሩ መንግስቲ ኢትዮጵያ እውን ንኾይናት ብጣዕሚ እንዳተዘጋጀወ ይበሃል ኣሎ እስቲ ብዛዕባ እውን ሓደ ቪድዮ ዝወፀኒና ጋብዘኩም
ምድላውን ኩናት ይገብራሉ ክብል ድምጽ ጀርመን ሓቢሩ ሓይልታት ኤርትራን ኢትዮጵያን ወታደራትን የደልላ ሓደስቲ ተዋጋእቲ ምልመላ ከም ዘለዋ ዝገለጸት መደበር በወገን አስመራ በመምሕዳር ኢሳያስ አፈወርቂ ተመሓላሊፉ ዝበሎ ትእዛዙን የብርህ ኣብዚ ቀረባ መዓልታት ካብ አስመራ ዝተዘርገፈ ሓበሬታ ጠልውላው ነዳዲ ንምውጋድ ብዝብል ምኽንያት ተሽከርከርቲ ህዝባዊ መጓዓዝያ አስመራ ስርሕን ከቋርጻ ከም እተዓዘዛ ዶቼ ቬለ ይገልጽ። ኣብዚ መደበር ዜና መብርህ ዘቕረበ ሓደ ፖለቲካዊ ተንታኒ በአብይ አሕመድን ኢሳያስ አፈወርቂን አቢሉ ቅድሚ ሕጂ ኣብ 2018 ዝተበጽሐ ስምምዕ ረብሑ ኣብቲ ግዜ ተዘራኽቦም ጽላኣት ሕወሓት ነይሩ ብምባል ኣዘኻኺሩ ሽዑ ኣተዓሪቕናኩም ዝበላ ሃገራት ዓረቡን ካብቲ ናይ ሕጂ ደገፍን ጸቕጥን ምግባር ወጻኢ ባህርን ኣተሓሳስባን ናይ ኣገዛዛእታት ኣዲስ ኣበባን ኣስመራን ከምኡውን ሕወሓት ንውግእ ከም እንኳ ኣመራጽ ዝሪ ዝገብሮም ስዒቡ እቲ ቅልውላው ኣብቲ ዞባ ዝተርፍ ከም ዘይኮነ የርኢ ብምባሉን ወሲኹ ናይቲ ዓውዲ ኪኢላ አብይ አሕመድ ወደብን ተኣምፂኡ ምናልባት ኣብ ኢትዮጵያውያን ተቐባልነት ክህልወኒ ካብ ሕጂ እውን ን20-30 ዓመታት ክገዝእ የኽእለኒ ዝብል ሕልሚ ከም ዘለዎ ኣልዒሉ እዚ ድማ ነቲ ሓደጋ ናብ ደረጃ ዛብጽሕዎ ክብል ገ እሺ ቤተሰብ ከምቲ ዝሰማዕኹም ይመስል ሕዚ እውን ዘለኩም ሓሳብ ኣብ ኮመንት ክትቡ ትኽእሉ። እሺ ቤተሰብ እዚ ኢለ ናብቲ ናይ መወዳእታ መደበይ ክወስደኩም ኣደንጊጽኒ ስለ ዘሎ ክትሓባበረ ሓዝ ኣቢቹ እቲ ዝሓበርኩኻ መስመር ኣዲስ ጅቡቲ ሰራዊት ክትጓርተሉ ምቕናይካ ጽቡቕ ሓለዋ ከም ዝገበርካሉን ሰሚዕ ኣለኹ። ዓሰብ ትብል ቃል ኣብ ኣፍካ ከይነቐፀት እዚኦም ልዋም ከደቁሱኻ ማለት ንባዕሉ ሕልሚ እውን ኢለካ ነይረ። እዚኦም ተራ ኣክተራታ ደረስታን ኣይለይታን ባዕሎም ዝኾነት ሓንቲ ፊልም ድማ ተፈደል መቸም ከም ናትካ በለስ ድርፎ በሊዖም ዝምለሱ መኮንናት መሲሉካ ነይሩ ኣይብልኒ። ኣንታ ወዲ እዚኦም ኢትዮጵያ ምስኣተው ይወጹን ኣብ ኩሉ ኦፊሳትካን ትካላትካን ክፍላተ ሰራዊታት ሻዕብያ ምትሃት ሓዲጎም እዮም ወፂኦም እያ ኣቢቹ 80 ዓመት ኣሜሪካ መእተውስ ሰኣነትሉ ኮንክሪት ጸጥታ ሻዕብያስ ሓደ ተልመዴን ናይ ፕሮስፔሪቲ መሓዳሪ ብዋዛዋዛን ሻዕብያ ከምሎም ሓሲብካ ነርካ ንዓይ ዝገርመኒ ካልእ ጉድ እዚ እዩ ኣቐዲመ ነጊረካ ነይረ እዚኦም ሰብ ኣይኮኑን ክንስዋ ኢና ወፂና ኣጋጣሚና ተመሊስና ኢሎም ነብሶም ኣቦታ ስዋ ቐሚጦም ረብሓ ተሓሪሞም ክዳኖም ከይቀየሩ ንኤርትራ ዝግዝኡ ዘለዉ ብጾትቶም ኣልሚምካ በለና ዝመለለዩ ገረዝ ገሄሩ ውጩን ግንባር ናዳው እዚ ቀብርናቱ ስለ ዝኾነ ኣብዚ ቀብርናቱ ከዓ ኩላትና ኣብትናቱ ሓመድበ ንምክፋል ይተኣኪብና ዘለና ማለት እዩ። እዚ ባሕርናይ ዋናታቱ ኸዓ ንሕና ኢና ዝመለለዩ ሕመድ መሐመድ ካሪካረን ኩሎም ነዚ ባሕር በጃ ዝሓለፉ ሰማዕታትን እዮም። እዚኦም ሰብ ኣይኮኑን ብትንፋስ ስውእ ዝንቀሳቐሱ መላእኽቲ ሳሕል እዮም። ጋኔን ምስ መላእኽቲ ክገጥም እንተፈቲኑ ድማ ሕልፈተ ትንፋሱ ከም ዝናትካ ይኸውን ማለት እዩ። ፓስተር ፕሮስፔሪቲ ጎስፔል ኣብዮት ኣሕመድ ዓሊ ነዚ ተብስል ምስክርነት ትብርቅ ፖለቲከኛ ይልቃል ጌትነት ክጋብዘኩም። ኤርትራውያን ደግሞ አሁን እውነት እንነጋገር ከተባለ እንደው አያደርገውም እንጂ መሳይ ለመሞት ባለመፍራት ከሆነ ከኤርትራ ባለስልጣኖች ላመኑበት ነገር ብዙ ርቀት በመሄድና ሐቅን ዛረብ እንተኮይና አይግበሮ እምበር ንሞት ዘይፍራሕ እንተኮይኑ ካብ ኤርትራውያን ሰበስልጣን ንላዕሊ ንዝኣመነሉ ነገር ነዊሕ ርሕቀት ብምኻድ ዝልለሰብ ኣሎ ንጥቕማ ጥቕሚ ይኹን ካልእ ሕሱር ነገራት ዘይምብርከኹን ንሞት ዘይፈርሑን ሰበስልጣን ኤርትራውያን ኩሉ ነገር ይትረፈና ኢሎም መዓንጦም ሸጥ ኣቢሎም ጥሜት ፖለቲካዊ ጸቕጢ ይኹን እገዳታት ኣይዓግተናን ኢሎም ክብሮም ዓቂቦም ብገዛእ ርእሶም ዝነብሩ ዘለዉ ኮይም ኤርትራውያን ስለዚ ኣብ ልዕሊኦም ንዝመጽእ ዝኾነ ይኹን ነገራት ተሸኪሞም ንምስጋር ንመኖም ዝሓሸ ዓቕሚ ኣለዎ ሰበስልጣን ኣብይኮ ዝሩጓት ጉቦኛታት ንኸብዶም ዝነብሩን ትማሊ ዝበልወሎም ዘይደግሙን እዮም ንገዛእ ህዝቦም ዝጭፍጭፉ ዘለዉ ኮይም ገለገለ ሰባት መንግስቲ ኤርትራ ፈሪሒ ዘሎ ክብሉ ከለዉ ይገርመኒ ኣነ ሙሉእ ህይወቶም ኣብ ከምዚ ዝበለ ከቢድ ኩነታት ዘሕለፍዎ ሰባት ኮይም ሓደ ግዜ ኸማንሲ ስለምንታዮም ክሳብ ክንዱ ነዚ ኩሉ መከራ ነቒጾም ዝቃለሱ ዘለዉ ከም ትብል እዮም ዝገብሩኻ ሰበስልጣን ኤርትራ ቁሩብ ተመሳሲሎም ሕራይ እንዳበሉ እንተዝኸዱ እኮ እዚ ኩሉ ብዝኸባቢ ዘሎ ሃብቲ ገንዘብን ፖለቲካዊ ድጋፍን ክረኽብዎ ዝኽእሉ ሰባት እዮም ዓለም ሙሉእ ከኣኻኽብ ዝኽእል ጂኦፖለቲካ ዘለዋ ሃገር ዘላቶም ሰባት ኮይም ነዚ ኩሉ ዝበልክዎ እምቢ ኢሎም ዝነብሩ ሰባት
أبي فكير لهم كيموت لهم نمنبر حريفهم بعل إسياس كفر حزب الزربة زي مسلي إذا قبل كله أنا من سيرترا زي سامع له بزوح نجارات كله خالي أبزخونا نجار كتكاوم كترقف ريتو خطب من كل حاجة نبحك صغير بخونا الله كم أبي فرح سبع الله بزعلم توم جنرالاتو كندي زي بجنرالات إيرترا استمارو خدي يكونن سلازي زي مسل نجار يزي إزبلك مساي ملو عدميهم من ناتنت إيرترا استقالسو أبصنكور كنتات بازي وحد سقاتات كم منبر استلعله أبقوتهم كي ترفت تريون سباتن كابزوم نائب جنرالاتن أيونوت نحكي دوزو لي موصلو برقت إيرتراويان يتملسي مساي ሰዎችና እንደው ራሱ በቁጥብነትና በኦቶሪቲ በመኖር መሰረት መልካቸውንም ስታያቸው የእውነትና የምን ሰው የሚመስሉት እነማን ናቸው እነዚህ ነው ፍጹም ረቃቅ መጠንቃታ ህበካ ትግራይ ክትጎዛዝ የሉ ዘሐሰብካው መጋዛት ሁሉ ተፈልጥሎ ምስ ወድ ወረደ ባዕጹ ዝገበርካ አኺባ ተቃልዩ ወድ ወረደውን ወላቋቶ ወላዋል መርገጽ ሒዙ እንተ ሃለወ ክንደናይ አምሻት ትግራይ ከይሳማ እዝውን ሰሊኹ ዝመጸን ምስጢር ዝነግረካ ዘለኹ ካለ إذا سئلم سود وردون كونيل كان ود ورده أمريحنة حواحد ترتارن مفتارن عبز بتقراي تنصلون مقبارن كوينا باقات عمزي كونت بسور طبب زفن خيا مخانا تفليت الله السوعلو تقارو ود ورده كاب أبي تغيت أستواهبو توتلوخو جنكا مفلاز زدلي حنتيا نتقراي مزنقع أب كل التزمق عقلكم زلو قدات ديزاين دي فقاق مسفطركم دما زيادة تجاج كجفعه صادقان اتناي غانين تلوخو تواهيب والله اتا صوتا كمزيا DDR بحر مريت كجمر سراوي TDF نابو خيد اتسمو رحيل تمتيتو كبتخ وناتاب كلته بايتوناب كلته كلن ودباتاب كلته بعبي حوحاتاب كلته سراوي تاب كلته تجراي بعبايا اب كلته جمامعها نتزترف حوحات مدخام زبل درو تعويتو ملوقوا انت تصنحو بحدنت سراوي تناب نبورك من الاستقارب وزنبرك قمنا حوحات داغماين مسنطاقو بوشتهم وفر تجمير له نزن مقبارين بار ود ورده نمزن قاعد حاتي زلو ما مغنيتاتات ندغربكا نحوحاتن سراويتن مزن قاع افتقندي امامون وانينون نخيدهب انفت زتمزز مدبات ندهبكا مزن قاع تبل اللامو ايت زنقعو بعراي نابزبل يبل عرفت ان حزب تقراي كوماند ان كنترول كتطفو يتطلقو تقراي ازن كتتصرنات فيها حنفش فش كتبلي تسرحت سلازي اتا وي كفتخ تبل جرحهم لمع يلاخ بلوكم اشي بيتسو نايلو من مدبنا ازيم يموصل نيروم بخالي مدبس كعند راخب ببزلهم يمچكم زي فيديو تتمچكم سبسكرايب غار ترسو دقنا يمچكم شير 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 اساي شير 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 لايك